ኣገልግሎት፣ ሃገራዊ ኣገልግሎት፣ ዕዮ እዩ ዋሕሳ፣ ልምዓት እዩ ዋሕሳ። ኤርትራ ናይ ሎሚ ናይ ጽባሕ፣ ሃገርና ናይ ሎሚ ናይ ጽባሕ፣ ናይ ሓዋሩ ፈውሳ። ሃገራዊ ኣገልግሎት፣ ሃገራዊ ኣገልግሎት፣ ዕዮ እዩ ዋሕሳ፣ ልምዓት እዩ ዋሕሳ። ኤርትራ ናይ ሎሚ ናይ ጽባሕ፣ ሃገርና ናይ ሎሚ ናይ ጽባሕ፣ ናይ ሓዋሩ ፈውሳ። መጀመርያ ብስም ኣሰናዳእቲ መጽሔት ተዓጠቕን ህዝብን ሰራዊት ከመስግን። ሰንሰለት መደባት ሃገራዊ ኣገልግሎት ቅድምን ድሕሪ ናጽነት ምስቲ ኣጀማምራ ናይ መደብ ሃገራዊ ኣገልግሎት ኣተኣሳሲርካ እስቲ ታሪኻዊ ምትእስሳሩ ሓፈሻዊ መብርሂ ክትበና እሞ ናብቲ ካልእ ሕቶታትና ክንስዕብ። ሃገራዊ ኣገልግሎት ከምዚ ድሕሪ ናጽነት ዝመጸ ኣተሓሳስባ እሞ ብፍላይ ከኣ ምስ ምክልኻል ናይ ሃገር ተኣሳሰረ ኣምሲልካ ምርድኡ ካብ መቓን ወጻኢ ኢኻ ትሪኦ ዘለኻ ማለት እዩ። ሃገራዊ ኣገልግሎት ኣብ ቅድሚ ናጽነት ኣብ ሓርነታዊ ቃልሲ ሃገራዊ ኣገልግሎት እዩ። ኩሉ ሰብ ንሃገሩ ከገልግል ኢሉ እዩ ተሰሊፉ። ዝተኸፍለ መስዋእቲ፣ ኩሉ ዓይነት ድኻማት፣ ኩሉ ዓይነት ብድሆታት ብሃገራዊ ኣገልግሎት፣ ኩሉ ሰብ ንሃገሩ ብተወፋይነት ናጻ ሃገር ንምምጻእሲ ኣገልግሎት እዩ ነይሩ። ምስ ግዜ መድረኽ እናቐየረ፣ እናሓየለ፣ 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 እናተነጸረ ኣብ ሓደ ዕላማ በጺሑ። ሃገር ናይ ምዃን፣ ካብ መዓስ፣ ብኸመይ መንገዲ፣ ሃገር ማለት እንታይ እዩ፣ ንሃገር ምፍታው፣ ንሃገር ምግልጋል እንታይ ማለት እዩ ዝበሃሉ ነንበይኖም ሕቶታት ኣልዒልካ ክዛረብ ይከኣል እዩ። እሱ ሕጂ ኣብ ዕሙቕ ዝበለ ድሕረ ባይታ እውን ኣቲኻ ክትዛረብ ትክእል ኣለካ። 91 ሓደ መድረኽ ወይ ናይ ሓደ መድረኽ ዕላማ ተፈጺሙ ኣብኡ ድዩ ዝውዳእ? እታ ሃገር ከም ሃገር ከም ኣምር እንድሕር ትሪኣ ኣለኻ ኮይንካ ካብ ክትፍጠር ዝጀመረትሉ እዋን ኢልካ ክሳብ ክውን ዝኾነትሉ ብናይ ዘመን ኣቆጻጽራ ናይ ህላወ ሃገራት ድሕሪኡ ኸ እዚ ነዊሕ ናይ መዋእላት፣ ናይ ወለዶታት፣ ናይ መድረኻት መስርሕ ስለ ዝኾነ ኣብ እዋን ናጽነት ሓደ ዕማም ናይ ሃገራዊ ኣገልግሎት ተፈጺሙ። እቲ ድሕሪኡ ዝመጽእ ኣብ ናይ ህንጸት ሃገር ዝህሉ ሃገራዊ ኣገልግሎት እዩ። ሓቂ እዩ፣ ብሃገራዊ ኣገልግሎት ብተወፋይነት ናጻ ሃገር ኣረጋጊጽና ኣለና። ግን ሃገር ምህናጽ ይኸብድ። ሃገር ምህናጽ ይኸብድ። ምናልባት ብዓይነት ናይ መስዋእቲ፣ ናይ ዝኽፈል ህይወት፣ ብክብደት ናይቲ ብድሆታት ናይ ሓርነታዊ ቃልሲ ኣኽቢድካ ክረአ ይከኣል ይኸውን። ሃገር ምህናጽ ግን ይኸብድ ካብ ምቅላስ። ኣብቲ እዋን ሓርነታዊ ቃልሲ ዝነበረ ናይ ነፍሲ ወከፍ ዜጋ ሓያል መንፈስ ተወፋይነት የለን። እዛ ሃገር እዚኣ ናጻ ተኸይኮነት ደቂሰ ኣይሓድርን እየ፣ ኣይዓርፍን እየ ኢሉ ሙሉእ ኣእምሮኡን ሕልንኡን ናብኡ ዘቐነየ ሰብ ተኣምራት ክገብር ይኽእል እዩ። ሙሉእ ህዝቢ ክስለፈሉ ከሎ ኸዓ ናይቲ ሙሉእ ህዝቢ ድምር ሓይሊ መወዳእታ ይብሉን። ከምኡ ስለ ዝኾነ እዩ ነቲ ኢኩዌዥን፣ ነቲ ምዕሪት ክቀያይሮ ክኢሉ። ዘይተወደነ ምዕሪት ወይ ኢኩዌዥን ብኸመይ ክቕይሮ ክኢሉ? ጠበንጃ ስለ ዝነበረ፣ መድፍዕ ስለ ዝነበረ፣ ቴክኖሎጂ ስለ ዝነበረ፣ ጸጋታት ስለ ዝነበረ ኣይኮነን። ሓይሊ ናይቲ ሰብ እዩ ቀይርዎ። ገብር እየ፣ ሓራ ክኸውን እየ፣ ክንድዚ ዝኣክል ሰራዊት፣ ክንድዚ ዝኣክል ሓይሊ፣ ክንድዚ ዝኣክል ተጻብኦ ብዓለም ደረጃ ንዑ ክምክት እየ ክብል ከሎ እቲ ሰብ ሓይሉ ናብኡ እዩ ዝመጽእ። ሕጂ ብኡ ኢኻ ትሪኦ እቲ ምኽባድን ዘይምኽባድን ብኡ እዩ ዝመጽእ። ስለዚ ሓሊፍናዮ፣ ምኽንያቱ ደሚርካ ተርኢኻዮ ዕለት ብዕለት ክንደይ ሰዓት ዝሰርሕ ነይሩ ሰብ፣ ክንደይ ሰዓት ኣእምሮኡ ናብ ሃገሩ ነይሩ፣ ብቀት ናይ ዓቕሙ፣ ናይ ግዜኡ፣ ናይ ረሃፁ፣ ናይ ድኻሙ፣ ናይ ህይወቱ ከይበለ ክሰርሕ እንድሕር ጀሚሩ ተራቢሑ ማለት እዩ። ሓደ ሰብ 100 ኮይኑ ማለት እዩ። ሓደ ሰብ እንድሕር ከምኡ ዘይብሉ ኮይኑ ፍርቂ እውን ክኸውን ይኽእል እዩ። ሕጂ ሓደ ሰብ እንድሕር ተራቢሑ፣ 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 ተራቢሑ ድምር ናይ ኩሉ ህዝቢ ኣገልግሎት እንታይ ሓይሊ ክኸውን ኣብ መወዳእታ ኢልካ ሕሰብ። ሕጂ ምስናይ ክብደቱ ምስቲ መስዋእቲ ዝነበረ፣ ብዝሒ ናይ ተሰውአ ሰብ፣ ብዝሒ ናይ ተወግአ፣ ተኸስረ ሰብ ተሪኢኻዮ ከቢድ ክመስል ይኽእል ክኸውን፣ ግን ናጽነት ከ፣ ድሕሪ ናጽነት ከ ልኡላውነት ሃገር ምህናጽ ከ እንታይ እንድሕር ኢልካኒ ዝኸበደ ስለ ዝኾነ እምበኣር ብሓፈሻዊ መረዳእታ ጥራይ ክንከይድ ኣይንኽእልን ኢና። እወ ናጽነት ከም ዝኸብደና ፈሊጥና ኣለና። ሃገር ምህናጽ ቀሊል ነገር ኣይኮነን። ንሃገር ደረጃ ብምሉኡ ናይ ብሓቂ ልኡላዊት ናጻ ምዕብልቲ ሃገር እያ ክትበሃል ምእንቲ ክንደይ ዝኣክል ትሕተ ቅርጺ ክድልያ እዩ። ጽርግያታት፣ መስመር ባቡር፣ ጸዓት፣ ናይ ማይ ኣገልግሎት፣ ማሕበራዊ ኣገልግሎታት፣ ትምህርቲ፣ ጥዕና፣ ሓደ ብሓደ ኢልካ ጽላት ብጽላት፣ ጽላት ብጽላት ኢንዱስትሪ እንድሕር ጸብጺብካ ከም ሕልና፣ ከም ድልየት ሓደ ብሓደ ዘርዚርካ ከተቐምጦ ትኽእል ኢኻ። ብኸመይ መንገዲ ከተተግብሮ ትኽእል? ብኸመይ መንገዲ ንዕኡ ከተረጋግጾ ትኽእል? እዚ ኩሉ ከበድቲ ዕማማት ከተተግብር ምስ ድሩት ባህርያዊ ጸጋታት ናይቲ ሃገር ምስ ሓያል ህዝቢ እንታይ ክግበር ይከኣል? ነዚኦም ኣሳንዩ ጠሚሩ ነቲ ብድሆታት ንምምካት ሕግዘካ ኣረኣእያ ጥራይ ዘይኮነ ኣወዳድባ ክህልወካ ክእል ኣለዎ። ስለዚ ኣብቲ ጥሙር ናይ ሃገር ምህናጽ ወይ ናይ ህንጸት ሃገር መደባት ሃገራዊ ኣገልግሎት ክኣቱ ክእል ኣለዎ። ሃገር ምህናጽ ዝበሃል ከቢድ እዩ። ከቢድ ስለ ዝኾነ ከምቲ ናይ ቀደም ሓርነታዊ ቃልሲ ተወዲብና ዝተዓወትናሉ ዕማማት ወይ ተልእኾ ነዚ እውን ክንዕወተሉ ምእንቲ በብዝመጸ ብፍኑው ክንዲ ንኸይድ ብውዱብ ክንሰርሓሉ ክንክእል ኣለና። መሰረቱ ሃገር ምህናጽ ክበሃል ከሎ ብኩሉ መልክዓቱ ቁጠባዊ፣ ባህላዊ፣ ማሕበራዊ፣ ፖለቲካዊ፣ ድሕነታዊ ድላይካ ኢልካ ክትሰምዮ ትኽእል ኢኻ። ነዚ ዝተፈላለየ መኣዝናት፣ ዝተፈላለየ ግንባራት ዘለዎ ህንጸት ንዕኡ ክትምክት እንድሕር ኮንካ ውዳበ ክህልወካ ክእል ኣለዎ። ካብኡ ናብኡ ኸኣ እቲ ሓድሽ ወለዶ ነዚ ሓላፍነት እዚ ክስከሞ ክእል ኣለዎ። ብኸመይ መንገዲ? ኩሉ ግዜ ኣርሕቕ ኣቢልካ ጠሚትካ ናትካ ዘቤታዊ ኩነታት፣ ናትካ ባዕላዊ ኩነታት ሓደ ብሓደ ትግምግም። እዝን እዝን ንገብር እየ ክትብል ከለኻ ቅድም እንታይ ዓቕሚ ኣለና፣ እንታይ ጸጋ ኣለና፣ ካበይ ተበጊስና፣ እንታይ ክንገብር ንኽእል ኢልካ ንዘለካ ጸጋታት ኣሐይልካ ክትሰርሕ ኢኻ ትብል። ብኩሉ ባዕላዊ እዩ። ወድዓዊ ብደገ ዝብድሃካ ነገር ግን ክትግምት ኣይትኽእልን። ኣብ 91 ናይ 98 ናይ ዶብ ሽግር ክመጸና ክእል እዩ ዝብል ፍልጠት ነይሩና። ናይ ግዳም ተጻብኦ ክመጽእ እዩ፣ ከምዝን ከምዝን መልክዕ ክሕዝ እዩ፣ እዝን እዝን ከጋጥመና እዩ። ዝኾነ ሰብ ክፈልጦ ወይ ክግምቶ ዝኽእል እውን ኣይነበረን። እቲ ወድዓዊ ብድሆታት ወይ ወድዓዊ ኩነታት ትብሎ ብደገ ዝመጻካ ኣብ ትሕቲ ቁጽጽርካ ዘይኮነ ረቋሒታት እውን ኣብ ግምት ተእቱ። ሕጂ ናይ ልምዓት መደባት ኣውጺና ከምዚ ክንገብር ኢና ክንብል ከለና እዚ ንዘይንፈልጦ እውን ኣብ ግምት ኣእቲና ድልውነትና ከነተኣማምን ክንክእል ኣለና። ናይ ውሽጢ ዓቕምና፣ ናይ ውሽጢ ጸጋታትና፣ ድልየትና ልዕሊ ኩሉ እዩ። ብዘይብኡ ዝኾነ ነገር ክትገብር ኣይትኽእልን ኢኻ። ግን ነቲ ዘይተጸበኻዮ ክገጥመካ ዝኽእል እውን ሕሳብካ ጌርካሉ ክትጸንሕ ክትክእል ኣለካ። ስለዚ እቲ ሃገር ምህናጽን ናይ ሃገራዊ ኣገልግሎት ተልእኾን ኣብ ኢድና ዘሎ፣ ኣብ ኢድና ዘሎ እዩ። ናይ ሞራልና፣ ናይ ሕልናና፣ ናይ ተወፋይነትና፣ ናይ ውዱብነትና ዘጠራጥር ነገር የለን። ንዘይንፈልጦ ወይ ዘይተጸበናዮ ነገር ተዳሊና ክንጸንሕ ግን ኣብ ግምት ክንኣቱ ክንክእል ኣለና። ዝኾነ ምስ ግዜ እናተኸስተ ዝመጸ ኣብዚ 25 ዓመታት ዝገጠመና ብድሆታት እንታይ ይመስል ነይሩ? ብባዕላዊ ናይ ውሽጢ መደባትና ጥራይ ዲና ከይድና፣ ወላ እውን እዚ 25 ዓመታት ኣብቲ ናይ ሃገር ምህናጽ ንብሎ። ናይ ሃገር ምህናጽ ከዓ ክትገልጾ ክትክእል ኣለካ፣ ብኣሃዛት ክትገልጾ ክትክእል ኣለካ። ብግዜ ክንደይ ዓመታት የድልየካ፣ ክንደይ ዓመታት የድልየካ ክትበሃል፣ ናይ ትሕተ ቅርጺ መደባት ስኢልና፣ ነዲፍና፣ ኣርቂቕና፣ ኣተግቢርና ወዲእና ኢና ወይ ድማ ዓሚምናሉ ኢና እንብሎ መድረኻዊ ናይ ትሕተ ቅርጺ መደባት፣ መድረኻዊ ካልኦት ዝተፈላለዩ ናይ ልምዓት መደባት በብጽላቱ፣ ናይ ሕርሻ መደባት፣ ናይ ማይ ጉዳይ፣ ናይ ጸዓት ጉዳይ፣ ናይ ማሕበራዊ ኣገልግሎታት ጉዳይ ክንደይ ክወስደልና ይኽእል? ሕጂ ምስቲ ብደገ ዘጋጥመካ ዕንቅፋታትን ብድሆታትን ናይ ውሽጢ ሰራርሓኻ ክዓሞ ዝኽእል ተልእኾን ደሚርካ ደማሚርካ ካብ ግዜ ናብ ግዜ ገምጋም እናገበርካ ትኸይድ። ሕጂ 25 ዓመታት እንታይ ጌርና ወይ ምንታይ በጺሕና ኢልና ንዛረብ ንኽእል። ናይ ሃገራዊ ኣገልግሎት ኣበርክቶ ኸ እንታይ ነይሩ? ኣብ ውሽጢ እቲ ማዕቐን ኢኻ ክትሪኦ ዘለካ። ናይ ብሓቂ ሰብ ምህናጽ እዩ ልዕሊ ኩሉ። ዝኾነ ጸጋ፣ ዝኾነ ካልእ ረቋሒ ኣብ ግምት ኣቲኻ ክትዛረብ ትኽእል ኢኻ፣ ግን ልዕሊ ሰብ ዝኾነ ካልእ ጸጋ ኣሎ ኢልካ ኣይትሕሰብ። ኣብ ሓርነታዊ ቃልስና ነቲ ኢኩዌዥን ወይ ነቲ ምዕሪት፣ ዘይተወደነ ምዕሪት ክንግልብጦ ምኽኣልና ሓይሊ ናይ ሰብ እዩ። ነዚ ረቋሒ እዚ መተካእታ ክትረኽበሉ ኣይትኽእልን። ስለዚ ምህናጽ ናይ ሰብ በቲ ሽዑ ዝነበረ ኣሰራርሓ ምናልባት ሰለስተ ቀለልቲ ዝመስላ ኣገላልጻታት ኣለዋ። ሳተን ንቕሓት፣ ውዳበ፣ ዕጥቂ ዝበሃል እዩ። ንቕሓት ማለት ናይቲ ሰብ ፍልጠት፣ ናቱ መረዳእታ፣ ናቱ እምነት፣ ናቱ ተወፋይነት ደሚርካ ደማሚርካ ናይቲ ሰብ ሓይሊ ቅድም ዝመጽእ ማለት እዩ። ከይነቕሐ፣ ከይፈለጠ፣ ከይተረድኦ፣ ከይደለየ ዝኾነ ነገር ክገብር ኣይክእልን። ስለዚ ቅድም ክነቅሕ ክእል ኣለዎ፣ ክፈልጥ ኣለዎ፣ ኩነታቱ ክፈልጥ፣ ብድሆታቱ ክርዳእ፣ ከባቢኡ ክፈልጥ፣ ንዕኡ ብኣእምሮን ብሕልናን ድሉው ክኸውን ምእንቲ ክእል ኣለዎ። ስለዚ ንቕሓት መሰረታዊ እዩ። ውዳበ ኸ? ብዘይ ውዳበ ንቕሓት ንበይኑ ይሰርሕን እዩ። ውዳበ ዳይናሚክ እዩ፣ እናሓየለ እናማዕበለ ዝኸይድ እዩ። ግን ብዘይ ውዳበ ነቲ ዘለካ ጸጋታት ብምሉኡ ኣራቢሕካ ተጠቒምካ ነቲ ዘይተወደነ ምዕሪት ክትግልብጥ ኣይትኽእልን ኢኻ። ነዚ ውዳበ ናይ ግድን ክህልወካ ኣለዎ። ውዳበ እናርቀቕካ፣ እናሓየልካ፣ እናበልካ ተደራቢ ሓይሊ ትውስኽ፣ ነቶም ደልዮም ተልእኾታትን ዕላማታትን ከዓ ከተተግብር ትኽእል። ቀለልቲ ናይ ኢድ ናውቲ፣ ቱልስ፣ ናይ ኢድ ጀሚርካ ክሳብ ዓበይቲ ማሽነርን ዝተፈላለየ ቴክኖሎጂን ኣብ ግምት ኣቲኻ ማለት እዩ። ስለዚ ሃገር ትሃንጽ ድሕር ኮንካ እዚአን ሰለስተ መሰረታውያን ነገራት እዚአን እውን ክትሰግረን ኣይትኽእልን ኢኻ። ቀሊል ትርጉም ኣይኮነን ዘለዎ ዝብሎ ዘለኹ። ምኽንያቱ ሰብ ምህናጽን ናይ ሰብ ንቕሓትን ፍልጠትን ምሕያል እንድሕር ኮይኑ፣ ናብ መንእሰያት ብዝያዳ ዘተኮረ እንድሕሪ መደባት ኣሎ፣ ኣብ ልክዕ ከመይ ጌርካ ወዲብካ ትሰርሓሉ፣ ህይወቱ ክሃንጸሉ ዝጅምር ግዜ ስለ ዝኾነ፣ ህይወቱ ክሃንጽ ኣብ ዝጅምረሉ ግዜ ክህነጽ ኣለዎ ናይ ብሓቂ። ብሕልና፣ ብኣረኣእያ፣ ብፍልጠት፣ ብድልውነት ንተፈላለዩ መጻእቲ ዕድላትን ብድሆታትን ሓደ ብሓደ ክፈልጦም ክኽእል ኣለዎ። ስለዚ ኣብኡ ኣካላውን ኣእምሮኣውን ህንጸት ትበሃል ስልቲ ጠበንጃ ትፈትሕ ትኣስር፣ እቲ ዝቐለለ ስራሕ እዩ። ካብኡ ዝቐልል የለን። እቲ ዝህነጽ ናይቲ ሰብ ዓይነት ዘቐይር ዝተፈላለየ መደባት ግን ወሳንነት ኣለዎ። ኣብ መጻኢ ናይ ነፍሲ ወከፍ መንእሰይ ህይወትን ዕድልን ጥራይ ዘይኮነ፣ ኣብ ድምር ናይቲ መንእሰይ ወለዶ ማለት እዩ፣ ከካብ ከባቢ። እዚ ሕጂ ሓደ ክፋል ናይቲ ህንጸት ኢልና ንዛረበሉ ማለት እዩ። ሕጂ 25 ዓመታት ኣሕሊፍና ኣለና። ንዝመጽእ መዋእላትን ዓመታትን እውን እንተኾነ፣ እታ መስርሕ ንሳ እያ ቀጻሊት እያ መወዳእታ። ስለዚ ኣብ ዝተፈላለየ ደረጃታት ምዕባለ ትብጻሕ እታ ሃገር፣ ኣብ መወዳእታ እቲ ህዝባ ብጥጡሕ፣ ብምቾት ትነብረላ ሃገር ክትከውን ክትክእል ምእንቲ፣ ናታ ናይ ምህናጽ ጉዳይ፣ ኩነታታ ካብ ግዜ ናብ ግዜ ናይ ምትዕርራይ ጉዳይ መወዳእታ ኣለዎ ኢልካ ክዝረብ ዝከኣል ኣይኮነን። ስለዚ እቲ ኣምር ኣብ ነንበይኖም መድረኻት ምዕባለ ናይታ ትህነጽ ሃገር ክቀያየር ይኽእል ክኸውን፣ ብዘቤታውን ግዳማውን ኩነታቱ እቲ ዕላማ ግን ክቕየር ኣይኽእልን እዩ። ኖ፣ ኣብዚኣ መድረኽ እዚኣ በጺሕና ኣለና እሞ ድሕሪ 5 ዓመት ወሲኽና ምናልባሽ ኩሉ ነገር ኣጻፊፍና ወዲእና ኢና፣ ድሕሪኡ ዝግበር ነገር ናብ ዝለዓለ ኢንዱስትሪያዊ ምዕባለ፣ ናብ ዝለዓለ ናይ ቴክኖሎጂ ምዕባለ፣ ናብ ዝበለጸ ናይ መነባብሮ ዓይነት እውን እንተኸድና ቀጻሊ፣ ቀጻሊ፣ ቀጻሊ ነቲ ኩነታት ናብ ዝሓሸ ክንደፍእ ንሰርሕ ስለ ዝኾንና፣ እቲ ናይ ሃገራዊ ኣገልግሎት መደብ ንብሎ ብናይ ሓርነታዊ ቃልሲ ኣበርክቶን ኣገልግሎትን ናይቲ ህዝቢ፣ ናይዚ ሕጂ ዝካየድ ዘሎ ዝተፈላለየ ኣገልግሎታት፣ ንዝመጽእ ኣገልግሎታት እውን ኣብ ግምት ኣእቲና ክንሪኦሲ፣ ነቲ እንሰርዖ ኣወዳድባን ነቶም ነውጾም መደባትን ዓቢ ሓገዝ ክበና ይኽእል እዩ። በታቲና ንናይ ሓጺር እዋን መደባት ኣምሲልና ተሒዝናዮ፣ ድልውነትና የዳኽመልና፣ ጽባሕ ንግሆ ዘየድሊ ሽግራት ኣብ ምእላይን ሽግራት ኣብ ምቁርቋስን ግዜ ስለ ዝጠፍእ፣ መኣዝን ክሕዝ ስለ ዘለዎ፣ ኣብ ውሽጢ መቓን ሃገራዊ ኣገልግሎት እንታይ ነይሩ፣ ኣብ ምንታይ ኣሎ፣ ናበይ ክኸይድ እዩ ኢልካ ክሕሰብ ክኽእል ኣለዎ። ኣብ ካልኣይ ሰሙን ናይ 94 ኣብ ኣዳራሽ ምምሕዳር ከተማ ኣስመራ፣ ነቲ ተደናጉዩ ዝጅመር ዝነበረ መደባት ሃገራዊ ኣገልግሎት፣ ብፍላይ ድማ ናይ ተዓሊም መደባት መብርሂ መግለጽን ኣብ ዝሃብካሉ ሽዱሽተ ኣገደስቲ ነጥብታት ጠቒስካ ነይርካ። ኣብ ዝሓለፈ መድረኻት ከመይ ኣብ ምትርጓሞም ጸኒሕና? እቲ ናይ ሃገራዊ ኣገልግሎት መደብ ኣብቲ ናይ ሽዑ ግዜ ምስ ሽዑ ዝነበረ ኩነታት፣ ንዘይተጸበይናዮ ነገር እውን ድልውነት ክንዳሎ ክንክእል ኣለና ክትብል ከለኻ፣ ኣብ ግዜ ሰላም ዝተረጋገጸ ድልውነት እዩ ውሕስነት ናይ ኣብ ዝኾነ እዋን ዝመጽእ ሓደጋታት። እዚ ከም መትከል ክትዛረበሉ ትኽእል ኢኻ፣ ግን ብግብሪ ዝረጋገጽ ነገር እዩ። ሽግር ምስ መጸ ሽዑ ተብተብ ኢልካ ኮንካ ተርክበሉ ነቲ ሽግር። ነቲ ሽግር ከይመጸ ከሎ ተዳሊኻሉ ትጸንሕ ትክእል ኣለካ። ብኣእምሮ ጥራይ ኮንካን ትዳለወሉ። ብኣካልን ብውዳበን እውን ተዳሊኻሉ ክትጸንሕ ትክእል ኣለካ። ሕጂ ኣነ ናይ ህይወት ናይ ሃገር ህላዌን ዘይህላዌን ኢኩዌዥን ወይ ምዕሪት ኣብ ከምዚ ዝኣመሰለ ኣተሓሳስባ ዝጥመር እዩ። ምኽንያቱ ብባህሪ እቲ ህዝቢ፣ ኣብ ብናተይ ናይ ዝሓለፈ ተመክሮ፣ ናይቲ ህዝቢ ተመክሮ እውን ውትህድርና ጸገም ዘለዎ ህዝቢ ኣይኮነን። ኣብ ውትህድርና ጸገም ዘለዎ ህዝቢ ኣይኮነን። ናይ ሓሞት ጸገም የብሉ፣ ናይ ኣእምሮ ጸገም የብሉ፣ ዋላ ናይ ኣካል ጸገም እውን የብሉ እቲ ህዝቢ። ውትህድርና ሲ፣ ውትህድርና ከም ቀሊል ነገር ትወስዶ ትኽእል ኢኻ፣ ግን ውትህድርና ሞያ፣ ገጅፍ ሞያ እዩ ኢልካ ትዛረበሉ ጉዳይ ኣይኮነን። ምኽንያቱ ቅድም ቀዳድም ኣብ ናይቲ ሰብ ብቕዓትን ድልውነትን ዝምርኮስ ስለ ዝኾነ። ሕጂ ሓደጋ ተመጸኸ፣ ተጻብኦ ተመጸኸ፣ ተደጋጋሚ ንዛረበሉ መትከል ህዝቢ እዩ። ህዝቢ ብምሉኡ ዘይሳተፈሉ ድሕነት ናይ ሃገር ወይ ናይ ሃገር ህላዌ ብሓደ ሞያዊ ሰራዊት፣ ፕሮፌሽናል ኣርሚ ዝብልዎ፣ እዚ ኩሉ ግዜ ዝሰምዖ፣ ብኸምኡ ድሕሎ ልኡላውነት፣ ብኸምኡ ድወሓስ ናጽነት የለን። ነፍሲ ወከፍ ህዝቢ ብዕድመ ከይፈለኻ፣ ብጾታ ከይፈለኻ፣ ብዝኾነ ይኹን ካልእ ኣሰራርዓ ከይረኤኻ፣ ንሃገሩ ድሉው ክኸውን ከሎ፣ ካብኡ ዝዓቢ ውሕስነት የለን። ሓቂ እዩ፣ ምዱብ ሰራዊት፣ ሞያዊ ሰራዊት፣ ብዝተፈላለየ ዓውድታት፣ ናይ ኣየር፣ ናይ ባሕሪ፣ ናይ ምድሪ፣ ናይ ሜካ፣ ናይ ዝተፈላለየ ኢልካ ከተብል ትኽእል። እቲ ውዳበ የድሊ፣ ሕምረት የድልየካ ኩሉ ግዜ። በይኑ ናይ ሃገር ድሕነት ዘረጋግጽ ሰራዊት ግን ክህሉ ኣይኽእልን። ዝኾነ ተኣምር ተመጸ፣ ብዝኾነ ከባቢ እውን የለን ከምኡ ሰርሕ። ሕጂ ነዚ ግን ትዳለወሉ። ህዝቢ ክዓጥቕ ኣለዎ። ህዝቢ ነቒሑ ክዓጥቕ ኣለዎ። ህዝቢ ሃገር ናቱ እዩ። ህዝቢ ክከላኸል ነብሱ ክኽእል ኣለዎ። ግን ምስኡ ከዓ ከምዚ የድለና። ሕጂ እቲ ሃገራዊ ኣገልግሎት ከም መደብ ጥራይ ዘይኮነ፣ ብሰፊሑ ብዛዕባ ልኡላውነትን ድሕነት ሃገርን ዝነበረ ኣረኣእያን ምስኡ ዝኸይድ ዝነበረ ኣወዳድባ፣ ካብኡ ናብኡ ኸዓ ሃገራዊ ኣገልግሎት ዋሕስ ኮይኑ። ምኽንያቱ ዘይተጸበናዮ ናይ ዶብ ሽግራት መጺኡ፣ ዘይተጸበናዮ ተጻብኦታት ካብ ግዜ ናብ ግዜ፣ ካብ ግዜ ናብ ግዜ እናተሓላለኸ ምስ መጸ፣ ከመይ ጌርና ክንምክቶ ክኢልና? ልዕሊ ኩሉ እቲ ህዝባዊ ንቕሓት ኣብ ቦትኡ ስለ ዝነበረ፣ ምስኡ ኸዓ ድልውነት ስለ ዝነበረና፣ ናይ 68 ተጻብኦ መጺኡ፣ ናይ ዶብ ጉዳይ መጺኡ፣ ናይ ገለ መጺኡ፣ ውትህድርና ንዓና ብዙሕ ኣየጸግመናን እዩ። ዋላ ውሽጢ እቲ መስርሕ እናተዓለምና እናተምሃርናን ሓይልና ነራብሕ ኢና። መጺኡና 98 ክሳብ 2000 ዝነበረ ናይ ዝራያት ውግእ እዩ። ወያነ ተዋጊኡ፣ ወያነ ጠበንጃ ነይርዎ፣ ወያነ ከምዚ ነይርዎ ተኢልካ ዘይፈልጥ እዩ። ዘራያነት ናይ ካልኦት ዝራያት ስለ ዝኣተዎ እቲ ጉዳይ ምናልባት 2 ዓመት ወሲዱ ኢልካ እውን ክትዛረብ ትኽእል። እቲ ህዝብን እቲ ሃገርን ግን ንኸምዚኦም ዝኣመሰሉ ዘይተጸበዮም ሓደጋታት ክገጥመሉ ዝኽእል ናቱ ብልሓት ኣለዎ፣ ናቱ ሓይሊ ኣለዎ። እሱ ግን ኣብ ቦትኡ እናሃለወ ከሎ ድልውነትካ ከዓ ትፈልጥ ክትክእል ኣለካ። ምስ ሃገራዊ ኣገልግሎት ተኣሳሲሮም ክምዕብሉ ዘለዎም፣ ኣብ መወዳእታ ተጠሚሩ እንታይ ዝኸውን? ስርዓተ ክብርታት፣ ቫልዩ ሲስተምስ እዩ ዝኸውን። ተደማሚሩ ከዓ ባህሊ ክኸውን ኣብ መወዳእታ። ኣነ ካብ ሰብ ካብ ህፃንነቱ ዝመሃሮ ነገር ኣሎ። እዚ ትግበር፣ እዚ ትግበር፣ እዚ ትግበር፣ ናይ ክብርታት ቫልዩ፣ ናይ ክብርታት ስርዓት እዩ። ንዕኡ ኢኻ፣ ብኡ ኢኻ ትህነፅ ከም ሰብ መጠን። ብፍኑው ይኹን ኣስተብህለሉ ይተስተብህለሉ፣ ንሱ እዩ እቲ ሓይልኻ ኣብ መወዳእታ። እቶም ክብርታት ኣትዮም እዮም ዝእዝዙኻ። እዚ ይከውንን፣ እዚ ይብልን፣ እዚ ከም ዝኸውን ኣለዎ። ሕጂ እዚኦም ክጠቕሶም ዝጸናሕኩ ንሃገራውነት ዝምልከት፣ ንተፈላለየ ሓደጋታት ድልውነትካ ከተረጋግጽ፣ ኣእምራዊ፣ ኣካላዊ ጥንካሬኻ ኩሉ ግዜ እሙን ክትገብር፣ ከይትዛነ ድልውነትካ ከተረጋግጽ ምእንቲ፣ ኣብ ሽዱሽተ ነጥብታት ኢልካ ክትዛረበሉ ትብል። ኣነ መወዳእታ ግን እንታይ፣ ናይ መወዳእታ ናይ ናጽነት በዓል ኣጋጣሚ እውን ጠቐስክወን ነይረ። ሃገርን ህንጸት ሃገርን ህላወ ሃገርን ቀጻልነት ሃገርን ጸጋታት ኢልካ ትዛረብ ትኽእል። ኣብ መወዳእታ ሓይሉ ስርዓተ ክብርታት እዩ። ቫልዩ ሲስተም ናይቲ ሕብረተሰብ እዩ። ቫልዩ ሲስተም ኣብ ደምካ፣ ኣብ ኣካልካ፣ ኣብ ነብስኻ ተሰዊጡ ናትካ ምስ ኮነ፣ ድምር ሓይሊ ናይቲ ክብርታት ንሃገራዊ ኣገልግሎትን መደብ ሃገራዊ ኣገልግሎትን ህንጸት። ሕጂ እተን ሽዱሽተ ነጥብታት ሽዑ ከም መዘኻኸሪ ዝመጽኣ፣ ምኽንያቱ፣ ካብ ጌጋታትና እውን ንመሃር ኢና። ምኽንያቱ፣ መበቆልካ፣ ሓይልኻ፣ ኩነታትካ ክትዛነ ይብልካን። ጥዑም ግዜ ስለ ዝመጸ፣ ራህዋ ስለ ዝመጸ፣ ተልእኾኻ ስለ ዝፈጸምካ፣ ኣኺሉ እዩ ኩሉ ነገር ተወዲኡ ኢልካ ክትዛነ ይብልካን። ስለዚ እቲ ቀጻሊ ናይ መዘኻኸሪ መልእኽትታት ምትሕልላፍ፣ ጎስጓሳት ምክያድ ኣድላይነቱ ናብኡ እዩ ዝመጽእ። ምኽንያቱ ሰብ ባህርያት ኣለዎ፣ ናቱ ሓይሊ፣ ናቱ ቁመና፣ ናቱ ብልጫታት ኣብ ቦትኡ እናሃለዎ እንከሎ፣ ዝዛነየሉ እዋናት ስለ ዝህሉ ከይዛነ ምእንቲ ድልውነት ክህልዎ ክእል ኣለዎ። ምኽንያቱ ዝኾነ ሞያ፣ ዝኾነ ፍልጠት፣ ዝኾነ ስራሕ ትሰርሖ እውን ተዘይተጠቒምካሉ፣ በብእዋኑ ተዘይሐዲስካዮ፣ ውጽኢታውነቱ ተደረተ ስለ ዝኸውን። እዚ መደባት ሃገራዊ ኣገልግሎት ኣብ ምኹስኳስ ማሕበራውን ሰውራውን ክብርታት ናይ ኤርትራ ብሓፈሽኡ፣ ኣብ ምትርጓም ኣተሓሳስባታት ናይ ህዝባዊ ግንባር እውን፣ ህዝባዊ ግንባር ዝነበሮ ናቱ ክቡር ኣተሓሳስባታት፣ ርእሰ ምርኮሳ፣ ርእሰ ምኽኣል፣ ተወፋይነት፣ ከምኡ ዝኣመሰሉ ረቀቕቲ ባእታታት ብዓቢኡ ኣብ ምርግጋጽ ማሕበራዊ ፍትሒ እንታይ ግደ ተጻዊቱ ክንብል ንኽእል? ክውንነታዊ መንገዲ ክትሪኦ ኩሉ ግዜ፣ ዝተዓወትካሉን ዘይተዓወትካሉን ብወድዓውነት ክትግምግም ኣለካ። ብፍላይ ንናትካ ናይ ገዛእ ርእስኻ፣ ንውሽጥኻ ንዓኻ ትጥቀመሉ ገምጋም፣ ኣብ ክንዲ ኣብ ዝተዓወትካሎም ጥራይ ኣብ ዘይተዓወትካሎም ከተተኩር ከለኻ እዩ ዝበለጸ። ተዓወትካሎም ረስዓዮም ማለት ኣይኮነን። ሕጂ እዞም ክብርታት እዚኣቶም፣ ኣብቲ ባህሊ ምኹስኳስ፣ ነቲ ክብርታትን ባህልን ከኣ ናብ ተጨባጢ ሓይሊ ናይ ምቕያር መደባትካ ብክልሰ ሓሳብ ብዙሕ ትዛረበሉ ትኽእል ኢኻ። ብግብሪ ግን ሰሪሕካሉ ዲኻ? ወድዓውነት ኣሎ። እቲ ወድዓውነት ሕጂ እቲ ናይ ደገ ጽልዋታት ጥራይ ዘይኮነ ክውን ኩነታት ኣሎ። ንኣብነት ማሕበራዊ ፍትሒ ኢልና እንድሕር ንዛረብ ኣለና ኮይና፣ ማሕበራዊ ፍትሒ ኣረጋጊጽና ኢና፣ ኩሉ ነገር ወዲእና ኢና እንድሕር ኢሎምኒ፣ ፍርቁ ከማን ኣይበጻሕናዮን ኣለና። ጽርግያታት ዘይብሉ፣ ናይ መጓዓዚ መሳለጥያታት ዘይብሉ ከባቢታት ክንደይ ኣሎ። ማሕበራዊ ኣገልግሎታት፣ መሰረታዊ ማሕበራዊ ኣገልግሎታት፣ ናይ ጥዕና ኣገልግሎታት፣ ሆስፒታላት ኣሎ፣ ክሊኒካት ኣሎ፣ ኣብ ቀረባ ኣሎ፣ ኣብ ደሊኻ እዋን ትበጽሖ ኣሎ። ከምኡ ዘይረክብ ክንደይ ሰብ ኣሎ። ሕጂ ኣብ መወዳእታ ማሕበራዊ ፍትሒ ማለት ነፍሲ ወከፍ ዜጋ ናይ ዜግነት ሃገር እዩ። እዚ ዜጋ ኩሉ ናይ ዜግነት ብወረቐት ናይ መሰል ረኸቦ ዘይኮነ፣ ደሙ ከፊሉ፣ ህይወቱ ከፊሉ፣ ግዜኡ ከፊሉ፣ ዕድሉ ከፊሉ ደምጾ ሃገር እዩ። ድሕሪ ምዕሩይ ዝኾነ፣ ፍትሓዊ ዝኾነ ኩሉ ዕድላት ክረክብ እንድሕር ዘይክእል ኮይኑ፣ ማሕበራዊ ፍትሒ ተረጋጊጹ ኣሎ ኢልካ ክትዛረብ ዝከኣል ነገር ኣይኮነን። ሕጂ ማሕበራዊ ፍትሒ ከም ዕላማ ዘይውንዘፍ ወይ ሕድገታት ዘይግበረሉ ዕላማ እዩ። ኣብ መወዳእታ ግን ብጭብጢ እንታይ ይመስል ኣሎ? ዓመት ብዓመት፣ ወርሒ ብወርሒ ክትግምግሞ ክትክእል ኣለካ። ሕጂ ናይ ልምዓት መደባት ወጽእ፣ ናይ ልምዓት መደባት ይቕየስ፣ ጸጋታት ይጎሳጎሱ፣ ውጥናት ይወጹ፣ ናብ ትግባረ ገጽካ ትኸይድ፣ ክንደይ የሳሊጥካ ካብኡ ናብኡ? ምኽንያቱ ብግብሪ ኢኻ ከተረጋግጾ ዘለካ እቲ ማሕበራዊ ፍትሒ ዝበሃል። ከም እምነት፣ ከም ድልየት ዘጠራጥር ነገር የለን። ነፍሲ ወከፍ ዜጋ ውፉይ እዩ። ማዕርነት ክረጋገጸሉ፣ ዕድላት ክኽሰተሉ፣ ኩሉ ዜጋ ምዕሩይ ዝኾነ ናይ ዕድል መስኮት ክኽፈተሉ ይግባእ። ኣሎ ከምኡ ኣለና፣ ንደክም ኣለና፣ ከምዚ ጌርና፣ ዓመት ዓመት ከምዚ ጌርና፣ ከምዚ ሰሪሕና ኢልካ ክትዛረብ ትኽእል ኢኻ። ግን ኣብ ደድጸበቐ ጥራይ ኣይኮንካን ትርኢ፣ እቲ ደይበጽሖኸ? ኩሉ ዝበሃል ዘሎ መሰረታዊ ኣገልግሎት ከም ዜጋ ክበጽሖ ዝግባእ ደይበጽሖ ክንደይ ኣሎ? ትምህርቲ ማዕረ ዕድላት ክረክብ ክኽእል ኣለዎ። ትምህርቲ ሓይሊ እዩ፣ ፍልጠት ሓይሊ እዩ። ኩሉ ዜጋ ክመሃር ክኽእል ኣለዎ። መንእሰያት፣ ህጻናት ክመሃሩ ክኽእሉ ኣለዎም። ምዕሩይ ዝኾነ ናይ ትምህርቲ ዕድላት ክኽፈተሎም ክኽእል ኣለዎም ኣብ ኩሉ ከባቢታት፣ ኣብ ከከባቢኦም። ከምኡ ኣሎ። ድልየት ሓደ ነገር እዩ፣ ጻዕሪ ፈተነ ካልእ ነገር እዩ። ብግብሪ ዘሎ ግን ኣይኮነን። ስለዚ ኩሉ ግዜ ርእስኻ ክትሓከሉ ዘለካ ጉዳይ እንታይ እዩ? ድልየት ኣሎ፣ ደዋላውል ነገር የለን ኣብኡ። ተወፋይነትን ጻዕርን እውን ኣሎ። ጸጋታት ክሓጽር ይኽእል ኸውን፣ ግዜ ግን ኣብ ግምት ክኣቱ ዘለዎ ስለ ዝኾነ ዲናሚካዊ እዩ። ስለዚ እቲ ክብርታት ናይ ህዝባዊ ግንባር፣ ህዝባዊ ግንባር እቲ ክብርታቱ ክንብል ከለና፣ ህዝባዊ ግንባር ንገዛእ ርእሱ በቲ ክብርታት እዩ ዝግለጽ። ህዝባዊ ግንባር ከመይ ኢሉ መጺኡ እንድሕር ኢልካ፣ ካብ ሓርነታዊ ብረታዊ ቃልሲ ዝጀመረሉ ተመክሮ እናተዋህለለ ነው። ዘይከውንን እዩ፣ ዘይከውንን እዩ፣ ከምዚ ክንገብር ኣይንኽእል ኢና፣ ተኸፋፊልና ክንሰርሕ ኣይንኽእል ኢና፣ ተባታቲንና ክንሰርሕ ኣይንኽእል ኢና፣ ዓቕምና እናዳኸምና ከምዚ ጌርና ክንምክት ኣይንኽእል ኢና፣ በዚ ዓይነት ጸቢብ ኣተሓሳስባታት ሃገር ሓራ ክንገብር ኣይንኽእል ኢና እናተባህለ፣ እቶም ቫልዩስ፣ እቶም ክብርታት እዮም ነቲ ህዝባዊ ግንባር ኣምጺኦሞ እምበር፣ ህዝባዊ ግንባር ኣይኮነን ነቶም ክብርታት ኣምጺእዎም። ስለዚ እዚኦም ንህዝባዊ ግንባር ክውን ዝገበሩ ክብርታት ንሳቶም ክህልዉ ክኽእሉ ኣለዎም ቅድሚ ዝዐገረ። ህዝባዊ ግንባር ድዩ ዘይህዝባዊ ግንባር ኢልካ ትዛረብ። ሕጂ እቶም ክብርታት እዚኣቶም ስለምንታይ ኢና ንግደሰሎም? ኣብ ሃገር ሓራ ምግባር ተረኦም ተጻዊቶም። ንዕኦም ስለ ዝሓዝና ኢና ሓይልና ሰሪሕና እሞ ተዓዊትና። ሕጂ ኸ ንዓኣቶም ከኣ እቶም ክብርታት ክንሕዞም ክንክእል ኣለና። ሓድሽ ምህዞ ኣይኮንናን ንምህዝ ዘለና። ንዝነበረሉ ጥራይ ዘይኮነ፣ ገና ንሓድሽ መንእሰይ፣ ሓድሽ ወለዶ ዝበሃል እውን ነዞም ክብርታት እዚኣቶም ተረዲእዎ፣ ኣሚኑሎም ክቕበሎም ክኽእል ኣለዎ። ብኦም ድሕር ዘይከይዱ፣ ሓድሽ ምህዞ ክምህዝ ኣይክእልን እዩ። ምስ ሰብ ተኾንካ ክትነብር ኣብ መወዳእታ እቶም ክብርታት እቲኣቶም ክህልዉ ኣለዎም። ሓቢርካ ክትሰርሕ ኣለካ፣ ክትውፈ ኣለካ፣ ንኻልኦት ክትሓሊ ኣለካ፣ ክብረት ናይ ሰብ ከተረጋግጽ ክትክእል ኣለካ። ማሕበራዊ ፍትሒ ትብል ከለኻ፣ ማሕበራዊ ፍትሒ ብሓደ ሓያል ትካል ድረጋገጽ ማሕበራዊ ፍትሒ ኣይኮነን። ማሕበራዊ ፍትሒ መረዳእታ ናይቲ ህዝቢ እውን እዩ። ተራ ሰብ፣ ተራ ዜጋ ናይቲ ሃገር ነዚ ነገር እዚ ክፈልጦ ክእል ስለ ዘለዎ፣ ነቲ ማሕበራዊ ፍትሒ፣ ሓደ ነቲ ሓደ እንድሕር ድንዕቕ ኮይኑ፣ ሓደ ነቲ ሓደ እንድሕር ደናሹ ኮይኑ፣ ሓደ መሊሱ ድከፋፍል፣ ነቲ ሓደ ላዕሊ፣ ነቲ ሓደ ታሕቲ ዘብል እንድሕር ኮይኑ፣ ማሕበራዊ ፍትሒ ኣሎ ኢልካ ክትዛረብ ኣይትኽእልን ኢኻ። ማሕበራዊ ፍትሒ ብማተርያላዊ ወይ ንዋታዊ ዕድላት ናይቲ ሰብ ጥራይ ዝግለጽ ኣይኮነን። እዚኦም ኩሎም እዚኣቶም ተጠሚሮም ኣብ ሓንቲ ቁራዕ እንድሕር ኣምጺኻዮም ክብርታት እዮም። ንሳቶም ባህሊ ኮኑ፣ ንሳቶም ከኣ ኣብ መወዳእታ ሓይሊ ስለ ዝኾኑ፣ ነዚኦም እንታይ ጌርናሎም እንድሕር ኢልካኒ፣ ኣብ መወዳእታ ብስምዒት ክንዛረብ የብልናን። ተጨባጢ ኣሃዛት ከነምጽእ ክንክእል ኣለና። ዓመት፣ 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 ዓመት ኣብ ማሕበራዊ ኣገልግሎታት እንታይ ኣረጋጊጽና? ናይ ብሓቂ ኣብ ትምህርቲ፣ ኣብ ጥዕና፣ ነቲ ህዝቢ ንነፍሲ ወከፍ ዜጋ እንታይ ኣገልግሎት ይቐርበሉ ኣሎ? ብኸመይ መንገዲ እዩ ዝቐርበሉ ዘሎ? ነቲ ዘይምዕሩይ ኩነት ብኸመይ መንገዲ ከነመዓራርዮ ክኢልና? ክሳብ ክንደይ ኣመዓራሪናዮ ኣለና? እንታይ ተሪፉና ኣሎ ኢልካ ክትዛረብ ክትክእል ኣለካ። ሓይልና ከም ሃገር ነዳዲ ኣለና፣ ወርቂ ኣለና፣ እዝን እዝን ጸጋታት ኣለና፣ ከምዚ ኣለና፣ እዚ ሰሪሕና፣ ሰማይ ጠቀስ ኣዳራሻት ሰሪሕና ኣይኮነን ዘሎ እቲ ሕቶ። ክሳብ ክንደይ ሓያል ክብርታት ዓቂብና ንጓዓዝ ኣለና ስለ ዝኸውን፣ ብኡ መጠን እቲ መንፈሳዊ በሎ፣ ስነ ኣእምሮኣዊ በሎ፣ ክልሰ ሓሳባዊ በሎ ጎንታቱ፣ ተጨባጢ ኣካላዊ ዝበሃል ጎንታቱ ከኣ ብግቡእ ክትግምግሞ ክትክእል ኣለካ። ሕጂ ኩሉ ግዜ ጽቡቕ ባህሊ ዝወረስናዮ ኣብቲ ግዜ ቃልሲ ንሓርነት ዝነበረ ንሕስያ ዘይንብሉ ምንቕቓፍ፣ ጌጋታትካ ብግቡእ ምቕባል፣ ጌጋታትካ ምርዳእ፣ ብኡ ኸኣ ጌጋታትካ ኣሪምካ ሓይልኻ እናደለብካ ትከይድ ዝበሃል ባህሊ ኣብዞም ዝቐየስናዮም ዝተፈላለዩ ንልምዓት ይኹን ሃገር ናይ ምህናጽ መደባት ክንደይ ሰሪሕና፣ ክንደይ ተዓዊትና፣ እንታይ ኣስሊጥና፣ እንታይ ኣስሊጥና እንተ ኢልካ ብዝርዝር ብኣሃዛት እውን ክግለጽ ስለ ዘለዎ፣ ናይ ብሓቂ እተዓወትናሎም ኣለዉ፣ ብዙሕ እተማሃርናሎም ተመክሮታት ኣለዉ፣ ተረፈና ግን ይበዝሕ። ስለዚ እዚ ገምጋም እዚ ኣብ ኩሉ ኣከያይዳና ክንሪኦ ክንክእል ኣለና። ናይ ዝሓለፈ 25 ዓመታት ገምጊምና ንመጻኢ ጌጋታትና ክንደግም የብልናን። ተመሃርናሉ ተመክሮ ብግቡእ ክንጭብጦ ክንክእል ኣለና። ሓይሊ እዩ። ነቲ ድሕሪ ሕጂ ክንሰርሖ ዘለና ብዙሕ ደጋፊ ኩነታት ስለ ዝፈጥረልና ኢልካ ክዝረብ ስለ ዝከኣል፣ ኣነ ብሓፈሻ ዝብለካ ዘለኹ ትወስድ ትኽእል እያ፣ ግን ዓውዲ ብዓውዲ፣ ዓውዲ ብዓውዲ ረኣይ። እዞም 25 ዓመታት ክብርታት ንብሎም ወይ ዘልዓልናዮም መደባት ብገምጋም ምስ ቀጻሊ ናይ ጎስጓስ መደባትና ክፍለጥ ክኽእል ኣለዎ። ሃገራዊ ኣገልግሎት፣ ሃገራዊ ኣገልግሎት፣ ዕዮ እዩ ዋሕሳ፣ ልምዓት እዩ ዋሕሳ። ኤርትራ ናይ ሎሚ ናይ ጽባሕ፣ ሃገርና ናይ ሎሚ ናይ ጽባሕ፣ ናይ ሓዋሩ ፈውሳ። ሃገራዊ ኣገልግሎት፣ ሃገራዊ ኣገልግሎት፣ ዕዮ እዩ ዋሕሳ፣ ልምዓት እዩ ዋሕሳ።